ሰላም ክቡራት ተኸታተልቲ ሚሊጎ ሪከርድስ፣ ናይ ሎሚ ክቡር ጋሻና ዮሴፍ ተስፋይ ወዲ ሽዋ እዩ። ዝኸበርካ ዮሴፍ ተስፋይ ወዲ ሽዋ፣ ነዚ ክቡር በዓላት ምኽንያት ብምግባር ምሳኻን ምስ ውሽጥኻን ክንውዕል ፍቓደኛ ብምዃንካ ብስም ኩሉ ህዝቢ ኤርትራ ከነመስግነካ ግቡእ ይመስለኒ። ይመስለኒ። ይመስለኒ ጥራይ ዘይኮነ፣ ነቲ ኩሉ ውልቃዊ ጉዳያትካ ኣወንዚፍካ ንዓና ቀዳምነት ሰሪዕካ ንዘርኣኻና ምቕሉልነት፣ ፍሕሹው ኣቀራርባኻን ክብረት ይሃበና ንብል። ኣነ እውን ክብረት ሃብለይ። ሚሊ ሪከርድስ፣ ካብዚ ዘለናዮ ናይ ካርቱም ገዛውቲ ገለስ ጠቅም እዩ እዚ ቁሩብ ኢልኩም ስለ ዕድመ ዝገበርኩምለይ፣ ንሓደ ዘይጠቅም ሰብ ከኣ ምናልባሽ ተደርቢሽኩም ከይትኾኑ ፈትሹ ኢለኩም ነይረ እየ። ግን የመስግነኩም ብዓብዩ። ግን ብመሰረቱ ግን ክምስገን ዝግብኦ ካብዚ ትማሊ ዝነበርናዮ ጸላም ናብዚ ብርሃን ዘሰጋገረና ፈጣሪና እዩ። እግዚኣብሔር ኣምላኽ ስሙ ዝለዓለ ይኹን። ቴንክ ዩ። ብጣዕሚ እየ ደመስግነኩም። ኦኬ። እሞ ብቐጥታ ናብ ዕላልና ብምእታው፣ ዮሴፍ ተስፋይ፣ ብዮሴፍ ተስፋይ ዶ ክንጅምር ዋላስ ብወዲ ሽዋ? ንዓይ ኩሎም ሓደ እዮም፣ ኣብ ውሽጠይ እዮም ዝነብሩ። ብደስ ዝበለኩም ክትጅምሩ ትኽእሉ ኢኹም ንዓኹም። ሓደ ምርጫና ስለ ዘኽበርካልና ደጊምና ነመስግን። ኦኬ። ብሓንቲ ምስ መሳጢት ፊት ንፊት ዘራኸበትኒ ፊልምኻ ፊልም ሙባ መነን ክጅምር። ኦኬ። ፊልም ሙባ መነን ሓንቲ ካብተን ተዘካሪት ፊልም ኤርትራ እያ። ክገፍሐካ ከም ዝኽእል ርዱእ እዩ። ሕቶይ ከኣ ናጽነት መታን ክህልወካ ዕጽው ዘይኮነስ ክፉት ሕቶ እዩ። ቴንክ ዩ። እስኪ ብዛዕባ ፊልም ሙባ መነን ነዕልለኒ። ፊልም ሙባ መነን ውጽኢት ባህላዊት ፊልም እያ። ያ። መዓስ እያ ተሰሪሓ? ዝተበገስካሉ ፍረ ሓሳብ ካብ ምንታይ ይነቅል? ዝተመከነትሉ ወቕትን ዓድን ኣበይ እዩ? ክንደይ ዝኾኑ ገጸ ባህርያት ተሳቲፎም? እቶም ኣብኡ ዝዝውተሩ ኣስማት ካብዚ ዘለናዮ ዘመናዊ ኣስማት ዝተፈላለየ እዩ። እቶም ኣስማት መዓስ እዮም ዝዝውተሩ ነይሮም? ብሓፈሻ ፊልም ሙባ መነን ንምንታይ መሳጢት ፊልም ኮይና? ኣብ ኣሰራርሓ ኮነ ኣብ ትሕዝቶኣ፣ ብዓቢኡ ከኣ ኣብ ኣሰራርሓ። ገጂፍ መዓት እዩ ሕቶኹም። ኣብ ሓንቲ ሕቶ ዳርጋ ብዙሕ ነገር ኢኺ ኣማሊእኺ ዘለኺ ሃኒ። ኤኒሃው፣ ውባ መነን ክንብል ከለና ንድሕሪት እንዲና ክንምለስ ናብ እቲ ኣበጋግሳ። ኣብ ገዛና እያ ተጀሚራ። ኣብ ገዛና ከምዚ ሕጂ ገለ ቡን ጌርኩም ገለ ዓዲምኩምና ዘለኹም ገለ ምስ ኣደይ ምስ ዓባየይ ኢና ገለ ቡን እንዳሰተና እያ ተላዒላ እታ ኣርእስቲ። ዓባየይ ናይ ናታ ናይ ዓባያ ዛንታ እዩ። ንዓባያይሲ ናይ ዓባያ ዛንታ ማለት እዩ። ሕጂ እቲ ገጅፍ ዛንታ ኣይኮነን ተላዒሉ፣ ንእሽተይ ነገር ትዛረብ ነይራ። ሓቀኛ ዛንታ እያ ማለት እዩ። ኣብ ሓቀኛ ዛንታ ዝተመርኮሰት እያ። እንታይ ትብል ነይራ መሲልካ? ዓባይካስ ኢላቶ ንሓወይ፣ ብዋጣ እያ ትቑነን ነይራ። ዓባይካ ብዋጣ ትቑነን እንዳ ኣነ ሕጂ ቁሩብ ተንቀምቀም ካብ ነይረ ስነ ጥበብ ገለ ያ ትወፅእ ማለት በቲ ጎደና ሓርነት ሓልፍ ነቲ ሲነማ ኣዝመራስ ይሓልፎ ነይረ እየ። እንታይ ብዋጣ ትቑነን ዓባይካ ገለ ድብል ካብ ርእስኻ ከመላለስካ ኣይተረዲካ? ከመይ ብዋጣ ትቑነን ነይራ ገለ ኢለ እያ። ዋጣ መፂኡ ቀደም ማይ ማዕሽዕን ማይ ማዕስ ዓመት መሲልካ እዚ 1880፣ 1882 ገለ እዩ። 1882። ቅድሚ 140 ዓመት ገለ እዩ ዝነበረ። ኣብ ግዜ ጥልያን ማለት ትኾን ዘሎ። ጥልያን ኣይነበረን ዛቱ ሽዑ እንታይ የብሉ ስፓጌቲ በላ ኣሎ። ኣይመፀን ነይሩ ዋላ ገፁ። 1890 እዩ መፂኡ እሱ። ወግዓዊ ዝገበሮ 1888 ኩናት ነይሩ ናይ ደጎል ደሓር ከኣ ኣለካ። እዚ ዛንታ እዚ ክንድዚ ዓመት እዩ ገይሩ ነው ንድሕሪት ትምለስ ገለ። ሽዑ ብዋጣ ንምንታይ ትቁነን ዝብል ከኣ ኣርእስቲ ምፅእ ኣነ ሕቶ እየ ድሓታ ዘለኹ ንዓባየይ ማለት እዩ። እንታይ ኢላትኒ መሲልካ? ጨጉራ ብጣዕሚ እዩ ነዊሕ ነይሩ ርሻን። ርሻን ደረስ ጨጉራ ማራ እዩ ነዊሕ ሓያል እዩ ነይሩ። ሕጂ ጠስሚ መዓር ገለ ገይሮም ሃፍታማት እዮም ነይሮም ሽዑ ኩሎም እቲ ሽዑ ዝነበረ ሕብረተሰብ ምስ ጥሪት ገለ ምትእስሳር ስለ ዝነበሮም። እዚ ሕጂ ዘሎ ጀብረቕ ጀብረቕ ኣብ ሱዳን ትሰትዮ ገለ መለ ጸባ ገለ ኣይነበረን ሽዑ ተረዲእካ። ናይ ሱዳን ከማን ጽቡቕ ጸባ። ደሓን እዩ ማለት ብኻሮ ስለ ዝሓልፍ እኳ እዩ ዋላ ኣይኮነን። ኣብቲ ሰዓት እቲ ዝነበረ ሙድ ንዓ ንክትሕጎስ እቲ ቁኖ ክጅመር ከሎ ንኸይትቁንዞ ጨጉራ ተባሂሉ ንኸይትሳቀ ማለት እዩ ዋጣ መፂኡ የዘናግዓ። እቲ ዋጣ ድሃርመላ ደሎ ንዓ ከምዚ ሕጂ ሙዚቃ ማለት ስኻ ምስ ኤርፎን ጌርካ ገለ ዋላ እዞም ተፃወትቲ ገለ ገይሮም ይኸዱ ከምኡ ማለት እዩ፣ ተረዲኻኒ? ሕጂ ብዋጣ ትቁነን ነይራ፣ እቲ ምኽንያት እሱ እዩ ነይሩ። ንምንታይ ብዋጣ ትቁነን? ጨጉራ እንታይ ኮይና እያ ከምዚ ኮይኑ ነዊሕ ኮይኑ ፅባቐ ነይርዋ ገለ ዝብል ዛንታ ቀፂሉ ገለ። ብፕሮሚስ እያ ተወሊዳ። ብፕሮሚስ ከመይ ማለት? ብፕሮሚስ እያ ተወሊዳ። ከምዚ ጓል ኣይነበረቶምን፣ ድሕሪ ክንደይ ተወለደት እያ፣ ነዊሕ ዓመት ኣይወለዱን ነይሮም። ኦኬ። ባይ ዘ ወይ ሪሻን ደረስ እያ ትበሃል፣ ሓፍቱ ንዘራይ ደረስ ማለት እዩ። ዘራይ ደረስ ትፈልጦ ትኾንካ ማለት እዩ። ካብዚኣ ተበጊሰ ኣነ ሓንቲ ነገር ሒዘ፣ ዓባይ ብዋጣ ትቁነን ነይራ። ኦኬ። ሓደ መዓልቲ ሲ ኣነ ኸዓ ብፒሮ ክቁንን እየ ማለት ክትሰርሖ ትኽእል ኢኻ። ክትሰርሖ ትኽእል ኢኻ። ቅድሚ ናብዛ ውባ ምእታውና ቅድሚኡ ኣብ 2005 ቅድሚ 16 ዓመት 15 ዓመት ይኸውን ምስ ፋጨ ኢዮብ ወልዳይ ስፖንስ ዝገበራ ዘይተርፍ ዕዳ ትብል ፊልም ናቱ ኣነ ዳይሬክት ገይረያ ነይረ። ኦኬ። ማዕረ ማዕሪኡ ማለት እዩ። ኮሜዲ እውን ዝሰርሕ ነይረ፣ ፊልምታት ምስኦም ገለ ተደራሪቦም ይኸዱ ነይሮም። ሕጂ ነቲ ዕድል ናይቲ ያታ ዕድል ኣይረኸብኩሉን ክሰርሖ። ነቲ ናይ ባህላዊ። እወ፣ ባህላዊ ማለት እዩ። ኣብ 2011 ዕድል ረኺባ እታ ስራሕ። ብኸመይ ረኺባ ባህላዊ መስለኪ? ማለት እዩ። 2011። ኣብ 2010 ምስ እስታዝ ዓላሚን ዓሊ ቡሱ። እስታዝ ዓላሚን እወ፣ ዓሊ ቡሱ። መምህረይ እሱ። እወ። ምስኡ ሓንቲ ፕሎት ሂበ ነይረ። ጋርን ጓልን ትብል። እንታይ ትብል? ጋርን ጓልን። ጋርን ብግራት ይበኣሱ ገለ ፕሎት እዩ። ፕሎት። ኖት ኤ ፊልም። ፊልም ኣብ ገጅፍ ኣይኮነን፣ ፕሎት ሂበ ነይረ። ሕጂ እዛ ፕሎት ሒዝዋ ነይሩ ብርእሱ ዕድል ናይ ምወላ ረኺቡ እሱ ብደገ። ብደገ። ኣዋ፣ መሃሪ ሃብቶም ይበሃል። ኣብ ኣሜሪካ ይቕመጥ፣ ዝርግሓ ኣሎ። ካብቶም ድሓር ክነግረካ እየ፣ ካብቶም ላማ ገይሮም ብዘይ ከይዕፈሩ ዝላፀዩና። ቀስ ኢለ ክነግረካ እየ። ኧረ። ዕድል ምስ ረኸበ፣ ተረዲእካ? ዕድል ምስ ረኸበ እቲ ኦፖርቹኒቲ ተፈጢርዎ እሱ። እሺ። ሮማይ ትብል ፊልም ጓል ሽመንዲ ተባሂላ ተዘርጊሓ ደላ ንክስራሕ ንሳህለ መሳፍሮ ከይድና ነርና። ኦኬ። ናተይ እቲ ፕሎት። ግን ንጆን ሜራ ቆምሽቲ ኮይኑ ኮምፒሻቶ ዝሰርሕ ዘሎ እታ ዕድል ተዋሂባቶ ክፅሕፋ እሱ ማለት ሪራይት ገይሩ ክፅሕፋ ብሽሙ ወፅያ። እሺ። ድሕሪ እዚኣ እታ ኣንግል ግን ናትካ እያ እዚኣ። ናተይ እዩ። እታ ፕሎት ናትካ እያ። ፕሎት ናተይ እዩ። ድሕሪ እዚኣ እንታይ ይመፅእ ኣይፈልጡን እዮም እቶም ተዋሰእቲ። ባይ ዘ ወይ ሕጂ ነጭ ከማን ትከታተለና ተላ ክትሰምዓ እያ። ሕጂ እንታይ ክገብር ይመፅእ ነይሩ ሽዑ ገለ ዝብሉ ሰባት ነይሮም ካብ ተዋሰእቲ። እንታይ ገይሹ ምሳና ገለ ዝብሉ ነይሮም። ናይ ወዲ ሽዋ ዝበሃል ሰብ ኣይፍለጥን ነይሩ ሽዑ። ጆሲ ይፍለጥ ነይሩ። ናይ ጆሲ ኣላቶ ሓንቲ ናይ ያታ ፊልም ምስ በሎ፣ ኦኬ እሞ ኢሉ መዊልዋ ኸዓ ውባ መነን ትብል ፊልም ተመዊላ። ኦኬ፣ ኣብዚኣ እታ ኣመዋውላ እያ። እዋ። ሕጂ ንቐጽል ናብቲ ውባ መነን ኦልሞስት ካብታ ናይ ዓባየይ ምስ ተበገስኩ 11 ወርሒ ከየዕረፍኩ ኣብቲ ትውልዲ ዓዲ ናይ ዓባየይ ማለት እዩ፣ ሃዘጋ ዘሎ ኣብኡ ከይደ ተኸታቲለ ኣብኡ ዘለዉ መጽናዕቲ ወሲደ 11 ወርሒ። 11 ወርሒ። 11 ወርሒ፣ 2011፣ 2010ን 11ን እዩ ቅድሚ ምጅማራ ማለት እዩ። ካብ ዓባየይ ዝወሰድኮ እውን ኣሎ። ኣቦኣ ንዓባየይ ዕድለኛ እየ ኣነ ነይሩ ሽዑ። ኣረኪብካ ኣሎ። እዋ። ንዘርኣይ ማለት ሲ መሰቱ እዩ። ዘርኣይ ደረስ መሳቱ እዮም ምስ ዘርኣይ ደረስ። ከምዝን ከምዝን ናይ ኣዴኻ ዛንታ ክሰርሖ ደልየ ኢለዮ። እንታይ ኢልካዮ ኢሉኒ። እንታይ ኢልካዮ? ካልእ ዝስራሕ ኣለካ እንዶ ካልእ ስራሕ የብሉ እንዶ ዝገለ ኢሉኒ። ኖ፣ ኖ፣ ቁሩብ ሲ ከምዚ ኢላስ ብዋጣ ትቁነን ነይራ። ዋ፣ ወላ ሓንቲ ቀሊል ነገር እዩ። ኩለን ብዋጣ ቁነና ነይረን ጽቡቓት እንድየን። ደቂ ዓድና ኩለን ጽቡቓት እንድየን። ሕጂ ከምዚ ዲስክሪሚኔት ክገብር ዋላ ኣይደልን። ባዕልኻ እውን ብዋጣ ክትቁነን ኣይኽእል ድሕር ጨጉርኽን ከምዚ ብጊታር ማለት እዩ። ከምዚ ምስ ሚሊ ኣብ ናቱ በርዝደይ ሳክስፎን ሃሪሙ ሓደ ከምኡ ማለት እዩ። ሕጂ እቲ ዕድላት ተፈጢሩ፣ ተረዲኣኒ? ሪሰርች ገይረ ንባህር ድምፃዊ ዶክተር በረኸት መንግስተኣብ ረኺበዮ። ኣፍልጦ ክህልዎ ስለ ዝኽእል ሓቲተዮ ማለት እዩ። መጽናዕቲ ተገይራ ተወዲኣ። ኣነ ግን ኣብ ከተማ እየ ዓብየ። ስለዚ ስከሌተን ጥራሕ እዩ ደለኒ። እቲ ኣዕጽምቲ ናይቲ ስራሕ፣ ናይቲ ጽሑፍ፣ እሱ ጥራሕ እዩ ነይሩ። ጽሒፈዮ። ብቐረባ ምስ ጆን ሜራ ጽቡቕ ርክብ ስለ ዝነበረና፣ ዓንቂ ማለት እዩ፣ ግርማይ ኣስፍሃ ዓንቂ ተመራማሪ ባህሊ ምሳይ ስለ ዝነበረ፣ ከምዝን ከምዝን ምስ ተባህለ፣ እሞ እታ ዛንታ ትምጻእ ተባሂሉ። እታ ስክሪፕት ከምዚኣ ገይረ ሂበዮ። ኦኬ። ቲም ወርክ እየ ትፈቱ። ኩላ ሂብካዮ ንዓንቂ? እዋ። ወሲዱ ዝጽልጸል ጸልጺሉ፣ ናይ ከተማ ቋንቋ ክጸንሖ ይኽእል እዩ። ንስኻ ግን ብባህላዊ ኢኻ ጽሒፍካዮ ዘለኻ። ባህላዊ፣ ኣነ ዳ ባህላዊ ብል። ብናትካስ ባህላዊ ኢልካ ኢኻ። ብርእሰይ ባህላዊ እኳ ብኣበጀዲድ እየ ዝሪኦ ዘለኹ ብርእሰይ። ተረዲኣትካ ኣላ፣ በቲ ንሕና ንፈልጦ በቲ ጥራሕ። ንሕና ንፈልጦ። በቲ ናተይ ዓቕሚ እየ ናይ ከይዱ። ኣስመራዊ ባህላዊ። ከይዱ ወሲድዋ፣ ድሕሪ ሰሙን ሒዝዋ መጺኡ። እቲ ዛንታ ንሱ እዩ። ወላ ሓንቲ ዝተጨላለፎ ነገር የብሉን። ህይወት ዘርእየልና መፂኡ። ናብ ምንታይ ከይድና? ኣስማት ምምራፅ። ኣብ ውማ መነን ደሎ ኣስማት ፃድዋ ድብል ኣሎ፣ ላሕኮን ድብል ኣሎ፣ ሕንፃብ ድብል ኣሎ፣ ጎብሽ ድብል ኣሎ፣ ኣይትምት ድብል ኣሎ፣ ኣድጎይ ድብል ኣሎ። እዚ ኣስማት እዚ ቅድሚ ሃይማኖት እምነት ናብ ኤርትራ ምምፅኡ ዝነበረ ኣስማት እዩ። እዚ ብመፅናዕቲ ብመደብ ኢና ኤርትራዊ ኣስማት እዩ። ዓንቂ ደዝንዖ ድዩ ሕጂ እዚ? ብመፅናዕቲ ዝነበረ ዓንቂ ከም ስርዓት ማለት እዩ። ከም ፕሮጀክት ወሲዱ ኣምፅዎ። ብድሕሪ መፂኡ ሚላ ሓወይ እዚ ተክለ ሃይማኖት ለተኺዳን ገለ ድብል፣ እዚ ኣመተ ፅዮን ገለ ድብል ዘሎ ምስ ሃይማኖት ድመፀ እዩ። ወላ ኣብ እምነት ምስልምና ከዓ ዓብደላ መሓመድ ዳበለ ዝመፅእ ዘሎ ኣስማት ምስቲ እምነት ድመፀ እዩ። ቅድሚኡ ግን ሕንፃብ ጎብሽ ገለ እዩ ነይሩ ሽሞም። ቅድሚኡ እቲ ኣስማት ናይ ትግርኛ ሲ ከምዚ ትብሎ ዘለካ እዩ ነይሩ ማለት እዩ። ብሽዑ ዝወፅእ ዝነበረ ናቶም ብልምዲ ደውፅዎ ቋንቋታት እዩ፣ ምስ ከባቢኦም ዝተኣሳሰር ኣስማት እዩ ነይሩ ማለት እዩ። ሕጂ ኦልሞስት ክንደይ ገይሩ ኣሎ ኢልካ ሓሰብ። ቅድሚ ኣዝዩ በቃ ኣዝዩ ነዊሕ ዓመት ዝገበረ ኣስማት እዚ ሓደ ካብቲ ሰነዳትና እዩ። ኣብታ ፊልም ክንስንዶ ዝደለና ማለት እዩ። ፊልም ተፃሒፋ ክትፀሓፍ ከላ ግን ገለ ነገር ከዓ ሰሪቕና ኣለና ኣብታ ፊልም ማለት እዩ። ዛንታ ዘርኣይ ድረስ ማለት እዩ። ትፈልጦ ኢኻ ንሱ? ዛንታ ዘርኣይ ድረስ ብዙሕ ኣይኮነን፣ ግን ዋላ እዞም ናይ ሎሚ ወለዶ ብዙሕ ኣይፈልጥዎን እዮም። ሕጂ ንኣብነት ሃኒ ዘርኣይ ድረስ ትፈልጢ? ኣብ ከባቢ ፖስት ኦፊስ ኣብ ባንክ ድያ? ዓባይ ባንክ ኣለሃ። ብዙሕ ሰብ ኣይፈልጥዎን እዮም። እስከ እታ ዛንታ ከዓ። እዎ፣ ዋና ባንክ ግን ኣይኮነን። ዋና ባንክ ኣይኮነን፣ ግን እቲ ከባቢ ድዩ ዘርኣይ ድረስ ዝፅዋዕ ዋላ እታ ባንክ እያ ዘርኣይ ድረስ ትፅዋዕ? ዘርኣይ ሓዋ እዩ ንርሻን ድረስ። ነዛ ውባ መነን ኢልና ንሰርሓላ ዘለና ፊልም ሓዋ ማለት እዩ። ኣብ ዲቻኖቨ ኳተርድቺ ተወሊዱ። ዲቻኖቨ ኳተርድቺ። ተወሊዱ። ኣባሓጎይ ንዓይ ድኸውን ደሎስ መሰቱ እዩ፣ ብሓንሳብ እዮም ተወሊዶም። ሽዑ ንፉዕ እዩ ነይሩ፣ በሊሕ ሓንጎሉ ረቂቕ ገለመለ እዩ ነይሩ። ኣብ ብንእሽኡ ከሎ እዩ ካፕቺኖ ዝበሃል እዚ ናይ ዓዲ ቀይሕ ደሎ ኮሌጅ ኣብኡ ጥልያን ወሲዶም መንፈዓቱ ሪኦም ኣብኡ ኢንስቶል ገይሮሞ። ኢንስቶል ገይሮሞ ፅዒኖሞ ናብቲ ናቶም ካምፓኒ ማለት እዮም። ምስኦም ተኣምሂሮሞ። ሃይማኖት እውን ባዕሉ እቲ ካብ ተዋህዶ ናብ ካቶሊክ ቀይሩ። ሽዑ ኣዝዩ በሊሕ እዩ ነይሩ። እቲ ብልሒ እንታይ ነይርዎ መሲልካ? ምልከት ቋንቋ ጥልያን ነይርዎ እቲ ሰዓት እቲ ዘርኣይ። ብድሕሪኡ ዘርኣይ ትፈልጥ ኢኻ ንምንታይ ኢና ድሓርታ ናይ መወዳእታ ዘእተናያ ምትእስሳር ስለ ዘላታ እየ ምስታ ናይ ርሻን ደረስ። ኣብ ዲቻኖቨ ትሬንታሰይ 1936 ሓደ ነገር ነይሩ። ድሕሪ ክንደይ ይኾን ዘሎ? ድሕሪ 22 ዓመት። 20 ዓመት ገለ ክመፅእ ኣሎ ማለት እዩ። እንታይ ፀገም ኣጋጢሙ መሲልካ? እዚ ሕጂ ብላክ ማተር ገለ ኣብ ኣሜሪካ ሓደ ሞይቱ ኣሎ። ብላክ ላይፍ ክሳዱ ገለ መለ ብላክ ላይፍ ማተር ትበሃል ዘሎ። ዋላ ፕሪመር ሊግ ተሪኢኹሞ ኩዕሶ ገለስ ነፍሲ ወከፍ ፀወታ ክትጅመር ከላስ እንታይ ይገብሩ ኣለዉ? ልክዕ፣ ትኽክል። ንዕኡ ገለ እሱ ሽዑ ጀሚርዎ። ኦኬ። ኮምብሻቶ ኣይትእተውን እያ ነይራ። ካምቦቺታቶ ካምቦቺታቶ እያ። ዳሕራይ ክንምለሶ ኢና እሱ ብዝርዝር ገለ። ሕጂ ሕፅር ኣቢልካ። ኣይትእተውን እያ ነይራ። ስለ ዘይትእቶ ነበረት ነቶም ናቲቭስ ዝበሃሉ ኣብኡ ኣብቲ ሰዓት እቲ ዝነበሩ ኤርትራውያን ኣብኡ ዝነበሩ ይኽልከሉ ነይሮም ንኸይኣትዉ። ናብ ካምፖ ቺታቶ ንኸይኣትዉ። እዋ። ኣብ ልዕሊኡ ጋዜጣታት ጥልያን ምንእኣስ ዝገብራ ነይረን ኣብ ልዕሊ እቲ ፀሊም። ኣብ ልዕሊ እቲ ፀሊም። ንፀለምቲ ኤርትራውያን ማለት እዩ። ንሕና ኤርትራውያን ስለ ዝኾንና እዚ ኣይወሓጠሉን ነይሩ። ተዘኪረያ ኣብ 1936 ኮረሪ ኤሪትሪ ትብል ጋዜጣ ነይራ። ኮረሪ ኤሪትሪ ትብል ትሕተም ነበረት ጋዜጣ። ንዕኦም ፅሒፍሎም ነይሩ። ንሕና ኤርትራውያን እኮ ኣብ ሊብያ ከይድና ኢና እኮ ተዋጊእና ምሳኹም። ንሕና ኤርትራውያን እኮ ኣብ ሶማል ከይድና ኢና ተዋጊእና ምሳኹም። ስጋብ ዓድዋ እኮ ኢኹም ወሲድኩምና። ስለምንታይ ነዚ ፀሊም እዚ ኣብዚ ዘሎ ፀሊም ህዝቢ ሲ ንምንታይ ተነኣእስዎ ኣለኹም? ኣብዚ እዩ ዝጅምር። ማዕረ ክንድዚ ድፍረት ነይርዎ። ብናትካ ዓወት እናተጠቀሙ፣ ብናትካ ሃገር እናተጠቀሙስ መሊስካ ከዓ ናብቲ ናትካ ሃገር ንኸይትኣቱ ከዓ ጎድናታት ይኽልክሉኻ ነይሮም ማለት እኮ እዩ። ይገዝኡኻ ኣለዉ ብዓብዩ። እሞ ከዓስ እንዳ ማርያም መስጊድ ዝሰርሐ ኤርትራዊ ዶ ኣሎ? ብዓቕሊ ብትዕግስቲ ዝስራሕ ብኮረት ከክንዚ። ትኽክል። ቀሊል ጥበብ ኣይነበሮም እቲ ኤርትራዊ ማለት እዩ። ካብ ሽዑ እዩ ዝጅምር ዘሎ እቲ ክስታይ። ኣብ 1937 ሓደ ነገር ኣጋጢሙ ኢትዮጵያ። ኣሳሲኔሽን ነቲ ሮዶልፎ ግራዛይል ዝበሃል ናይ ሸዋ ኣብ ኢትዮጵያ ሒዞማ ነይሮም እንዲዮም፣ 5 ዓመት ገዚኦማ እንዲዮም፣ ኣይተገዛእናን ድብሉ ተገዚኦም እንዲዮም። 5 ዓመት። ቺንካኒ ዳ ወሲዶማ እንዲዮም፣ ሓፋስ ወሲዶማ እንዲዮም። ቬንቲ ትሬንታ ገለ ደይኮነ እዛ ግን ኣትያ ኣላ ድያ ኣብቲ ናይ መግዛእቲ? ኣሎ ኣሎ፣ ክትጭልፍ ኣቢላ ትኣቱ እያ። ስጋብ ዓድዋ በፂሖም ናይ 5 ዓመት ሰፊፎማ እዮም፣ ግደፎ ጥራሕ። 5 ዓመት ተገዚኦም። ወሲዶማ እዮም፣ ወሲዶ ሓፋስ ወሲዶማ እዮም። ሽዑ እቲ ዝነበረ ሮዶልፎ ግራዛይ ዝበሃል ንዑ ክቆትሎ ክልተ ኤርትራውያን ፈተነ ቅትለት ኣካይዶምሉ ነይሮም። ንዑ በዚኣ ዝጀመረት ለካቲት 12 ዝበሃል ዕግርግር ተላዒሉ ኢትዮጵያ። ኦኬ። ጥልያን ምስቶም ህዝቢ፣ ምስቶም ኖብልስ ማለት ነቶም ኣብ ኢትዮጵያ ዝነበሩ መኳንንቲ ዝበሃሉ፣ መስፍናውያን ዝበሃሉ፣ ራእስታት ዝበሃሉ ምስኦም ቁረፆ ሕረዶ መፂኡ፣ ማዕሰፍ ደም ተፋሲሱ። ኦኬ። ኣብዚ ሰዓት እዚ ሙሶሊኒ እንታይ ኢሉ መሲልካ? ዲፖርት ገይርዎ ነቶም ኖብል ማለት ከይጠፍኡ ተባሂሎም፣ እቶም መሳፍንቲ ናይቶም ራእስታት ዝነበሩ ሽዑ ንኸይጠፍኡ ተባሂሎም ንጥልያን ዲፖርት ኮይኖም። ምኽንያት ሓዚ ሕጂ ብዚ ዲፖርት ክኾኑ ከለዉ፣ ንጥልያን ክሰድዎም ከለዉ፣ ሎሚ ምስ ጥልያን ትኸይድ ኣለኻ፣ ንስኻ ክትሰርሕ ኢኻ ትኸይድ ዘለኻ፣ ንኸይቅተሉ እዮም ከይዶም። ንዕኦም ግን ኣምሓርኛን ጥልያንን ከረዳድኦም ዝኽእል ሰብ ተደልዩ። ኣምሓርኛን ጥልያን ክረዳድኦም ዝኽእል ሰብ። ሓደ ካብኦም ቱርጅማን ኮይኑ ዘርኣይ ደረስ ገይሹ። ዘርኣይ ደረስ ገይሹ። በዚኣ እዩ ጥልያን። ሕጂ እዚ እቲ ዕግርግር ዝነበረ ኣብ ዓድዋ ድዩ ዋላስ ኣዲስ ኣበባ? ኣብ ኢትዮጵያ። ኣበይ ማለት? ኣዲስ ኣበባ ነይሩ። ኣዲስ ኣበባ ውሽጢ። ስጋብ ኣዲስ ኣበባስ 5 ዓመት ገዚኦሞ? ገዚኦሞ መናቶም እዮም፣ ካብኡ እዮም ግሒጦም ኣትዮም። ኦኬ። ተሓር ተሳዒሮም። ዳሕራይ ተሳዒሮም ኣብ ዓድዋ። ጥልያን ከይዱ። ዘርኣይ ደረስ። The Lion of Judah ድብል ኣለዉ። ከምዚ ኣብ እስራኤል ከምዚ መግለፂ ጅግንነት እስራኤላውያን ነንበሳ ናይ ጁስ ወይ ከዓ ናይ ጁሲ መግለፂ ናቶም እንታይነቶም በንበሳ ንሓደ ጅግናስ ብኸምኡ እዮም ደምፅዎ። ኦኬ። ሽዑ ኢትዮጵያ ከጥቀምሉ ነይሮም ንዑ ነቲ ነገር ማለት እዩ፣ ድሒሮም ማለት እዩ። ጥልያን ኣብ ደጎሊ ተሳዒሩ ነይሩ። ኣብ ደጎሊ ስዒርዎም ነይሩ፣ ሶሪ፣ ንኣሉላ። ኣሉላ ትፈልጦ ኢኻ ምሽ? ራስ ኣሉላ። ኣሉላ ትፈልጦ ኢኻ። ንራስ ወልደ ሚካኤል ደኸሓዶ ማለት እዩ። ጠሎም። ባይ ዘ ወይ ኩሉ ሰብ ክፈልጥ ስለ ዘለዎ እየ። ዳሕራይ ጥዑይ ገዳ ንምለሳ። ነዚኣ ትምልከት ሓወልቲ ከም ዝሰዓርዎም ኣምሲሎም ኣብ ጥልያን ሓወልቲ ኣላ። ተተኺሉ ኣሎ። እቶም ኢጣልያውያን ሲ መግለፂ ጅግንነቶም ነዚ ኢና ስዒርናዮ ይብሉ ማለት እዮም ኣብቲ ሰዓት እቲ። ኦኬ። መግለፂ ጅግንነቶም ይጥቀምሉ። ንራስ ኣሉላ። እዋ። ዘርኣይ ይመፅእ። ሽዑ እንታይ ነይሩ መሲልካ? ብድሮ ናይቲ Proclamation of Italian Empire ሽዑ ናይ ምእዋጅ ነይሩ። ኢጣልያን ኢምፓየር ይእውጅ ነይሩ ሽዑ ሙሰሊኒ። ቤኔቶ ሙሰሊኒ ትፈልጦ ኢኻ። ንእሽተይ ኢኻ እምበር ንስኻ ኣይረከብካ። ኖ፣ ሙሰሊኒ ኣርኪብካ ዲኻ? ኣብ ሂስትሪ ዋላ ናይ ጥዑይ ጌርና። ኣዝያ ከይዶ ኣንቢብካ ኢኻ ትኸውን። ኣታ ትፈልጥዎ ተንኩም ዶ ንገሩና ንቀፅል። ትፈልጦ ኢና ንቀፅል። ብድሮ ናይዛ በዓል እዚኣ ናብታ ሓወልቲ ከይዱ። ናብታ ሓወልቲ ምስ ከደ ነታ ሓወልቲ ደኒኑ ብላክ ማተር እዩ ዝሕጂ ረኣዮ። እሱ ኣብ ርእሱ ዘርኣይ ብዛዕባ ፀለምቲ ጥራሕ ይቃለስ። ሓደ ይቃለስ ንሓደ ይቃለስ ዘሎ ኣብቲ ሰዓት እቲ። ኦኬ። ኦኬ። ተሰርቀ ታሪክ ስለ ዘሎ እየ ዝነግረካ ዘሎ ከምዚ ገይረ። ነዚ ኩነታት ናቱ ምስ ረኣዩ ኣርባዕተ ጥልያን መፅኦም ዲቮትድ ገይሮሞ። ዲቮሽን እዩ በቃ ከምዚ ኣብቲ ናቱ ህይወት ሲ ኢንተርፌር ገይሮሞ በቃ ኣላጊፆምሉ ባጭዮምሉ ገለ መለ። ምፅዋር ሲኖም። ሴፍ ኣምፂኡ ጉራዴ ነይራቶም ቆሪፁ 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 ሃልዎ። ንኣርባዕቲኦም? ንኣርባዕቲኦም። እቲ ሓደ ናይ ሬልዌይ ሓላፊ ነበረ። እቲ ሓደ ናይ እንዳ መዋለ ህፃናት ኢንፋንተሪ ሓላፊ ነበረ። ብሴፍ ኣትዎ ምቁፅፃር ምስ ሰኣንዎ ሓደ በዓል ስጋ ሓልፍ ነይሩ ብሽክሌታ ገይሩ ደርቢሉ ኣብ ነብሱ። እንታይ ደርቢሉ? ስጋ ደርቢሉ? ደርቢሉ ብሽክሌታ፣ ብሽክሌታ ኣታ ደርቢሉ። ብሽክሌታ ምስ ደርቢየሉ ወዲቑ። ኣብዚ ሰዓት እዚ ብጥይት ሃሪሞሞ። ኦኬ። ብጥይት ሃሪሞም ኣብ ሰለፉ ኣርባዕተ ጥይት ኣእትዮምሉ ወዲቑ። ካብኣ ንሙሶሊኒ ነጊሮሞ ከምዝን ከምዝን ኣጋጢሙ ቱርጅማን ኮይኑ ዝመፀ ከምዚ ገይሩ ምስ በልዎ ብምሉኦም መፂኦም ዘለዉ እቶም ኖብልስማን ኣብ ልዕሊ 400 ኹን ጠርዝዎም ተባሂሉ። ኦኬ፣ ንብምልኦም ንሴፍቲ ኢሎም እዮም ወሲዶሞ ነይሮም። ዋ፣ ጠርዝዎም ተባሂሎም፣ ምስ ጠርዝዎም ዝተባህሉ ግን እንታይ ዝብል ሓሳብ መፂኡ? ነፃርዮም ካ ተባሂሉ። ምናልባሽ ኣብ ታሕቲ ዓዲ ግን ዘርኣይ እስር ቤት ኣእትዮም ኣለዉ። እስር ቤት። መርፍእ ወጊኦም፣ ኣእምሩ ስሒቶም፣ ስጋብ 1945 ኣፅኒሖሞ ሞይቱ። ምስ ሞተ ሓዉ ማሰኒ ኣለዎ። ተስፋፅዮን ደረስ ይበሃል። ተስፋፅዮን። ኣብ 1939 ከማን ከይድዎ ነይሩ እዩ። ዋላ ሓንቲ ኣይኮንኩን ኢልዎ። ዘርኣይ ረኺብዎ ነይሩ ሽዑ። ብዝኾነ ሬሱ ሒዝዎ መፂኡ ኣብ ሃዘጋ ተቐቢሩ። ሪሻ ሓዚ ሕጂ ንምንታይ ተኣሳሲረልካ? ኣብቲ ናይ ዘርኣይ ደረስ። እቲ ትፈትዎ ሓዋይ እሞ ከዓ ክንዲ ትበኽሮ ወዳ ኮነሬል ፀሃየ ማለት እዩ። ሞት ናቱ ምስ ሰምዐት ድሕሪ ዘርኣይ ኣነ ኣይነብርን ኢላ፣ ትርጉም የብሉን ህይወት ንዓይ፣ ኢታይ ክኸውን ኢላ፣ ኢታይ ክኸውን ኢላ ደብሪ መኒና ማለት እዩ። መነን ተባሂላ። ሕጂ ሪሻን ደረስ ማለት ሪሻን መነን እያ ነይራ። መነን እያ ነይራ እታ ፊልም ማለት እዩ። ፊልም ሲ ሪሻን መነን ሓሲብዋ ነይሩ ማለት እዩ። እዚኣ ፊልም እዚኣ ምስ ኣምፃእክዋ ብኸምዚ እንታይ ሓሳብ መፅዩ? ሓድሽ ኣርእስቲ መፅዩ። ኡስታዝ ዓላሚን ዓሊሙዝ ሓድሽ ሓሳብ ኣምፅኡ። እሞ ገለ ነገር ደይ ንገብር ካብ ሪሻን ንብልሲ ሽም ደይ ንቕይረላ፣ ፅባቐ እያ ንብላ ኣለና፣ ብዋጣ ትቑነን ገለ ምፂና ገለ ኩሉና። ኦኬ፣ እሞ እንታይ ንግበር? ውባ ደይ ንብላ እዩ። ሽም እዩ ምፅኡ፣ ከም ኣርቲ ማለት እዩ። ኣርቲ ኣምፅኡ። ውባ ዝብል ሂብናያ። ውባ መነን ትብል ፊልም ኣብ ዴዳ ኸድና፣ በዚ ከባቢ ሕምብርቲ ሓሊፍካ ኣብኡ ኸድና ስኢልና ተመሊስና መፂና። እዚኣ ትመስል እታ ዛንታ ማለት እዩ። ቴንክ ዩ። ኦኬ፣ ንኣስታት 10 መዓልቲ ድኾን ኣብ ዴዳ ፀኒሕኩም ነዛ ፊልም ንምስኣል ንውባ መነን። ማሕበራዊ ህይወትኩም፣ ውህደትኩም፣ ፍቕርኩም ምስቶም ናይቶም ዓዲ ዘለዉ ከመይ ይመስል ነይሩ? ምስቶም ኣብ ህዝቢ ናይ ዴዳ ማለት እዩ። ሕጂ ህዝቢ ዴዳ ጥራሕ ኣይኮነን፣ ካብ ኣስመራ ውፅእ ተይልካ ህዝቢ ኤርትራ ገለ ክጥዕም ማለት እዩ። ዋላ ህዝቢ ኣስመራ ሕማቕ እዩ ገለ ኢለ ኣይኮንኩን፣ ጥዑም እዩ። ግን ተቐባሊ ጋሻ እዩ። ደሺ ጀርኖስ ዋላ ሓንቲ ደይርደና ንዓና ነይሩ። ዋላ ሓንቲ ይፍለጠካ እዩ። ተኣቱ እታ ሓንቲ ሰበይቲ ጎጎ ሒዛ ትመፅእ፣ ትመፅእ በዚ እንጀራ ሒዛ ትመፅእ ናብዚ ገለ ልብና ኣይጠፍአና ነይሩ። በቃ እቲ ባጀት ናትና ኣሎ ቦቱ። ባይዘወይ ውባ ገለ 15,000 ኢና ሂብኒ ናይ ድርሰት። ነታ ድርሰት። 15,000 ማለት 300 ዶላር ማለት እዩ። 300 ዶላር ከዓ ጀሪካን ጠስሚ ማለት እዩ፣ ወይ ከዓ መሸማዕ ሽሮ ማለት እዩ። በዚ ናይ ሕጂ ደሓን በዚ ናይ ሕጂ ስራሕ ኣይተተኣሳስሮ። ንምለሶ ኢና እቲ ስራሕ ቀስ ኢልና። እዘን 15,000 ባጀት ወዲእና ዝተበሊዕና። ኣብኡ ተወዲኤን? ኣብኡ ባጀት ወዲእና። ኣብ ኣስቤዛ ኣትየን። ኣስቤዛ ኣትየን። መዋልዳ ከፊለዮ ገለ ብላ ኣሎ። ደፊዐዮ ገለ ኢሉ ይድዕል። እቲ ህዝቢ ኣብኡ ደሎ ግን ኣየጥምየካን። ብምንም ተኣምር ኣይትጠምን ኢኻ። ሓደ ሓደ ፀገማት ነይሩ። ሽዑ እንታይ መሲልካ፣ ኩሉ ግዜ 140፣ 130 ዓመት ገለ ንድሕሪት ክትምለስ ከለኻ ሽግር ኣሎ። ምክንያቱ ሎሚ ሰብ ትፈልጥ ኢኻ፣ ዲሽ ዘይብሉ ሰብ የለን። ኣብ ህድሞታት ብምሉእ ዲሽ ክሻ እንዳኸደንካ ኢኻ ትስእል። እቲ ዓዲ ግን ኣቐዲመ ፈልጣ ነይረ ኣነ። እታ ዴዳ። ዴዳ። ሓደ ዓርከይ ተመሪዑስ እንዳ ኣቦይ ክኸይድ እየ፣ ኣብኡ ከይደሲ እታ ሰንበት ኣብኣ ካብ ዕለያ እየ ገለ ኢሉ። ዘኽታም እዩ እቲ ወዲ፣ ተስፋይ ንረ ይበሃል። ባይዘወይ በዚ ኣጋጣሚ ኦርፋን እዩ ዓብዩ፣ ብጣዕሚ ዝፈትዎ ዓርከይ እዩ። ኣነ ከዓ ዓርኪ መርዓዊ ነይረ እየ ከይደ ናብኡ። ተራእኽዎስ እቲ ህድሞ ገለ ገለ ኬፍ ይብሉኒ ገለ። እዚኣ ንስእል ኢና ኢለ። ኣብታ ቦታ። ሕጂ እቲ ህዝቢ ከምዚ ዳርጋ መዋሊና እዩ ክብሎ ክእል እየ። በቃ ህዝቢ ኤርትራ ኣብኡ ጥራሕ ኣይኮንኩን ገይሸ፣ ኣነ ኣርባዕተ ሓሙሽተ ፊልምታት ሰሪሐ ኣለኹ። ናይ ገጠራት መዋሊና እዩ በቃ ክትብል ትኽእል ኢኻ። ኣብታ ፊልም እናስራሕኩማ ከለኹም ንኣብነት ተመራማሪ ባህሊ ግርማይ ዓንኪ ምሳኻ ሰርሕ ነይሩ። ሕጂ ኣብታ ስራሕ ከም ዳይሬክተር ኮይኑ እዩ ዝሰርሕ ነይሩ። ዳሕራይ ግን ከም ቀሺ ኮይኑ ከዓ ተዋሲኡ ኣሎ። ከም ቀሺ ኮይኑ እንደዝናዓ ካልእ ሰብ ከዓ ነታ ፖርሽን ከዓ ነይሩ። ስለምንታይ እዩ ዓንኪ ከም ቀሺ ኮይኑ ተዋሲኡ? እዚኣ ባዕሉ ድዩ ነጊርካ? ሰርች ክንገብር ከለና ምሳና ዓንኪ ነገረና ሕቶታት ኣለዋ። ብዛዕባ ብዙሕ ንሓቲትና ንዓንኪ። ቀሺ ነይርዋ እዩ እታ ፊልም። ሕጂ ሽሙ ኣይነግረካን እየ፣ ፅቡቅ ኣይኮነን። ኣብ ሜድያ ማለት ደኽብሮም ዓበይቲ ኣርቲስት እዮም። ኣውፅኦም ገለ ፅቡቅ ኣይኮነን። ፈትዎም እየ። ኣቦታት ኣያታተይ ገለ ነይሮም እዮም። ኣብ ሓደ እዋን ገለስ ሰሪሖም እዮም ከዓ። ምስ ወሰድክዎ ናብቲ ዓዲ ላግፂ ድበሃል የለን። ፊልም ከምዚ ኩናት እዩ ትጅመር፣ ከምዚ ሕጂ ዝፀንሖ በዓል ቤተይ ገለ 4 ሰዓት ገለ ንሜክኣፕ የለን፣ ከምኡ ድበሃል የለን። 4 ሰዓት። 4 ሰዓት። ወሲኽካላ ኣለኻ እዚኣ። 3 ሰዓት ንፈራ። ወሲኽካላ። ኣጉዲለለ። 2 ሰዓት ዳ። 5 ሰዓት። ዋ፣ ተፀቢየን እንዴ። ኤኒሃው፣ ምስ ከድና ናብቲ ዓዲ ተቐሺ ካራክተር ዳሃብናዮ ፀገም ኣምፂኡ። ሶና ኣቲናስ ረቡዕ ረኺብናዮ፣ ጠፊኡ። እቲ ካራክተር ነታ ሒዝዋ ዘሎ። ጠፊኡ፣ ስጋብ ረቡዕ ሲናዮ። እንታይ ስጋብ ረቡዕ? ናበይ ጠፊኡ? ኣረቂ ክጨርም ከማይ እንድዩ፣ ኩልና ከማ እንዲና። ኣይንሕሱ። ሓቂ እያ፣ ኩልና ጨርማናት ኢና ነርና። ሕጂ ግን ስራሕ እዩ። ኣገዳሲ ስራሕ ካ ነይርዎ፣ ኣብ መወዳእታ ይድድልየና ነይሩ ግን ንሱ። ዕንቂ ከይበላሸው እቲ ስራሕ ተባሂሉ። ሕጂ ንሕና ክንዋጠጥ ኣይኮናን። መዓልቲ ንዓ ስጋብ ዝነፍሰሉ ክፅበዮ ኣለካ፣ ገለ ሽግር ገለ ከይመፅእ ክለብሳ እየ ኢልና ዕንቂ ሽዑ ኣንቢብዋ፣ ሽዑ ቀሺ ኮይኑ። ኣብ ሓፂር ግዜ። እዋ፣ ሽዑ ሽዑ ማለት እዩ። ኣብተን ውሽጢ እተን ሰለስተ ኣርባዕተ መዓልቲ ፖርሽን ተዋሂቡ ኣፅኒዑስ ተላቢስዎ። እዚ ብቕዓት ናይ እቲ ድሌትን እቲ ተውህቦ ማለት እዩ። ተረዲኣትካ? ኣርት ተውህቦ እንዲ። ኣርት ተውህቦ እዩ። ኦኬ፣ ካልእ? ሕራይ፣ ካልእ ዘስሓቐትኒ ፍጻሜ እውን ኣላ። ቀዮ ፊልም ባ መነን ዘጋጠመትኩም? ሓደ ኣብ ግንባር ኣውቶቡስ ዝተማረኸ ተዋሳኢ ነይሩ መስለኒ። መን እዩ? ብኸመይ ዝበለ ስልቲ ተማሪኹ? ኣታ ንስኹም ከተባእሱን ኢኹም። ኣጆኻ መልስ ወስኻ። ነፃ ኾንካ። ባታ ካሜራማን ከባእሱን እዮም እዚኦም እዚኦም። ኩስቶ እዩ ገለ ተይለካ ክትፅለል ኢኻ። ዝሓፍ። ሓደ ካብቶም ነዚ ሕጂ ዘሎ ኮሜዲ ህይወት ዝዘርኡሉ ወይ ከዓ ፋውንደርስ ክብሎ ክእል እየ። ምስቶም ዓበይቲ እኳ ኣይኮነን፣ ግን ብድሕሪኦም ድሕሪ በዓል መምህር ሰሎሞን ዝመፀ እዩ። እሺ። ኣብ ውሽጡ ግን ዓብዩ። ሰመረ ተስፋይ ቃሉ ይበሃል። ቃሉ ትፈልጥዎ ኢኹም? ቃሉ፣ እዋ። ቃሉ እዩ ዝፍለጥ። መለኪያ ተውሕድ በሪ። ቃሉ እዩ። ሽግር ኣጋጢሞ ክኸውን ይኽእል እዩ። I don't know፣ ኣነ ይፈልጥኒ እየ። ግን ስራሕ ስራሕ እዩ። ብጣዕሚ እየ ደኽብሮ፣ ሓቂ ዘረባ ክነግረካ። ከምዚ ብዙሕ ስራሕ እውን ምሳይ ኣነ ንሱ ቤኪ ገለ ሰራሕናዮ ኮሜዲታት ኣሎ ገለ ቅድሚኡስ ነዊሕ እዋን ሰሪሕና ኢና። ግን ፅልምት እዩ ድብለካ ሚሊ ሓወይ። ሃኒ ትፈልጥ ዲኺ? እተን ድሓዝናየን ሰልዲ ነገረከ ባጀት ወዲእናስ ካብሎም ኮላ ኢና ንእክል ኩሉ ሰላጣን ዘሎ ካብኡ ኢና ንበልዕ። ሽግር እዩ። እሞ ከዓ ብላዕሊ ድጋፍ ኣሎ። ኣብ መንጎ ተዋሳኣይ ተኸይድካስ ክንደይ ሰብ ሒዝልካ ድኸይድ ዘሎ? ኢማጂን ዋላ ንስኻ ሕሰቦ፣ ከም ሰብ ሕሰቦ። ኣብ መንጎ ጎድለካ ከሎ ብጣዕሚ፣ ብጣዕሚ ከቢድ። ካት ይስበር እንዲ ዘሎ፣ ከምዚ ሕቆኻ ኣስምኻ ኢኻ ስበር ገለ። ክኸይድ የብለኒ ንዓይ ብድሮ። ናበይ ክትከይድ? ነስመራ ክኸይድ። ይህ እንታይ ኣሎ ኣስመራ? ንእሽተይ ጉዳይ ኣላትኒ ኣሳልጥ ኣቢለ ክመፅእ። እዚ ፊልም ኸ? ደሓን ከርክበኩም። ፍፁም ኣይትኸይድን ኢኻ። ዋ። ከምዚ ቦርሴ ተወራዊሩ ሓዘካ ኢለ። ፍፁም፣ ፍፁም ኣይትኸይድን ኢኻ ገለ ብሎ። ኣንታ ሴፋይ ክኸይድ እየ ገለ ከምኡ ይዘረብዎ። ክኸይድ እየ፣ ኣነ ክኸይድ እየ። ኣይትሕዘንን ኢኻ ክኸይድ የብለኒ። ሕጂ ኣይኣመንኩዎን ከኣ። ደሓር ዓንቶይ ምስ ሰለስተ መዓልቲ ጠፊኡኒ ናይ ኣረቂ ኢለካ። ኣብኣ ግን ቁም ነገር ገይሩ። እዋ። እቲ ናይ ኣረቂ። እቲ ናይ ኣረቂ? እዋ፣ ኣብኣ ቁም ነገር ገይሩ። ኩሉ ናቱ ቁም ነገር ኣሎ። ጆሲ ይብለኒ፣ ተጠንቀቀሉ ፅባሕ ክነፍር ኢሉኒ። መን ክነፍር? ቃሉ ነፍር ኣሎ ኢሉኒ። እዋ፣ እዋ፣ ኣረ በል። ጋቢ ክገብረሉ እየ። ሽሮ ክገብረሉ እየ። ሽዑ ሽዑ ከማን ኣይኣመንኩን። ከምዚ ዝፃተር ነገር ኣይመሲሉኒ ነይሩ። ተራእኻ ለይቲ ክትስእ ገልጠምጠም ገለስ ይፍትነና ጀሚሩ። ምስ ዓንቂ ኣብኣ ከለና ኢና ተረዳዲና። ኢልኒ። ፊልም ክንሰርሓ ኢና፣ ሕራይ። ቅድሚኡ ሰዓት 3:30 ተሲእና ንክስታይ ከድና። ንቀረና ክርዶድ በዓል ዓዲ ብእግርና ቆሪፅናዮ። ከቢድ እዩ፣ ዝብኢ ኣለዎ ገለ መለ። ለይቲ። ንሱ ከዓ ተረጋጊኡ 4:30 ምስ ኮነ ተበጊስልካ መፂኡ። ንሕና ካበይ ኣለና? ቀረና ክርዶ። ኣብታ ሱቕ ድይበላ ትኽእል። ኣብታ ኣብኣ እያ ትፅዕን እታ ኣውቶቡስ። ናይ ኣውቶቡስ፣ ኦኬ። ንኣውቲስታ ተነጊሩ እዩ። ልክዕ ኣብኣ ምስ በፅሐ ደይብሱ። ንሕና ከዓ ኣብኣ ኣለና ኣብታ ኣውቶቡስ። ቀዲምና ኢና ደይብና ምስ ዓንቂ። ደይብ ኢሉ ኮፍ ኢሉ። ኣምፀላ ገይሩ። ቃሉ፣ ተስእ ደኣ ውረድ፣ ኣይወዳእና ፊልሚ። እዋ፣ ኣታ ደኣ፣ ኣታ ፅባሕ፣ ወፉላ ተማሪኽካ ኢኻ። ተማሪኽካ ኢኻ ተመለስ ጥራሕ። ሕጂ ወላ ሓንቲ ነገር ኣውቲስታ ከይተንቀሳቐሳ። ክንዲ ምንታይ ሰብ ነይሩ? ኣውቲስታ ኣብታ ሞይቱ በቃ ምርዳእ ድዩ? ገሊኡ ኣይርድኦን እዩ። ገሊኡ ሰዓቕ ሞይቶም ገለ። ገፊፍ ናብ ለካ ብእግርና መሊስናዮ። ያው ብእግሩ መቸም ብእግሩ ሕጂ ተማሂሩላ ክኸውን ተስፋ ገብር። ባይ ዘ ወይ ግን ከምዚ ኣድመኛ ገለ ኮይኑ ኣይኮነን ክነግረካ። ዘይትተርፍ ነገር ነይራቶ። እንታይ እያ ነይራ ገለ ማለት ሓዳር ገለ ከይትብሎ ተመርዒ ነይሩ እዩ ቅድሚኡ ገለ። እንታይ እሞ ክብሎ እየ በቃ። ወይ ከዓ እንታይ እሞ? ኣስመራ ተመጺኻ ተኺልካ ክትከይድ ኢኻ ኢሎሞ። ክትከውን ትኽእል እያ። ሕጂ ካብ መግለጺታትካ ከም ተረዳእኩ ወዲ ሽዋ፣ ኣብ ባህሊ ዕሙቕ ዝበለ ኣፍልጦ ከም ዘለካ ክርዳእ ኣይተጸገምኩን። ኣወሪዱ። ሕጂ ባህሊ ንብል ሽኮር ባ ኣይትግብርለይ። ኧረ። ሽኮር፣ ብዘይ ሽኮር። ኖ፣ ኖ፣ ሽኮር ዘይብላ። እዛ ናይ ባህሊ፣ ኣይትህደመላ። ናይ ባህሊ ስጋ ብዝሓፍካ ብዛዕባ ባህሊ ትሕተት ኢኻ። ኣቶም ሰባት ብገለ ተጨውየ ኣትዮ፣ ብገለ ኣይኮነትን። ጽግዕ ኢለዮ። ኣይኮነትን እዚኣ። ሕጂ ደሓን ሕጽር ከብላ እያ እታ ሕቶ። ኣራይ። ባህሊ ንብል ኢና፣ ያ። ባህሪ ንብል ኢና። ብመሰረቱ ባህሊ እንታይ ማለት እዩ? ቅጽል ኣቢልና ከዓ ንብዙሕ ሰብ ደደራብሾ ኣለዋ። ባህሊ ድዩ ንሕብረተሰብ ድሃንጾ ዋላስ ሕብረተሰብ እዩ ንባህሊ ድሃንጾ? እዚ ሕቶ ናይ ሶሽዮሎጂ ሕቶ እዩ። ከምዚ ገጅፍ ዓውዲ ገለ እዩ። ኣነ ማይኖር እዩ ነይሩ ሶሽዮሎጂ እምበር ሜጀር ገለ ኣይነበረን። ግን ብናተይ ርድኢት ገለ ክምልሶ ክእል እየ። ባህልን ባህርን እዩ። ባህልን ባህርን። ደቂ ሰባት ብባህሪ ተፈጢሮም ብባህሊ ይነብሩ። ብባህሪ ተፈጢሮም ብባህሊ ይነብሩ። ወዲ ሰብ ማለት እዩ። ወዲ ሰብ። ብባህሪ ተፈጢሩ ብባህሊ ይነብር። እንስሳታት ግን ብባህሪ ተፈጢሮም ብባህሪ እዮም ዝነብሩ። ኣብዚ ፍልልይና ዝመፅእ ኣሎ። ኦኬ፣ እስኪ ብራያ። ኣዳፕት ክንገብረላ ኢና ነዛ ነገር እዚኣ፣ ኣብ ሓደ መዕለቢ ክንገብራ ኢና። ከመይ መሲልካ ሚላ ሓወይ? ንኣብነት ኣነ ኣለኹ ወይ እስኻ ኣለኻ ወይ ሃኒ ኣላ፣ ካብዚ ንካናዳ ትኸይድ፣ ንስዊስ ትኸይድ፣ ባህልኻ ናይ መን እዩ? ናይ ኤርትራ ባህሊ እዩ ዘለካ። ናይ ኤርትራ ባህሊ። ናይ ኤርትራ ባህሊ ምሳኻ እዩ ዝዓቢ ዘሎ። ባህርኻ ግን ኣሎ። ባህሪ ግን ኣሎ። እዋ። ሰብ ሓደ ነገር ኣሎ ሕጂ ክትፈልጦ ኣለካ፣ ዴፊኒሽን ናይ ባህሪ፣ ናይ ባህሊ። ባህሊ ማለት ትርጉም ኣለታ። ዘይዕረቕ ቃልሲ ኣንጻር ባህሪ እዩ። እንታይ ማለት እዩ መሲልካ? ቃልሲ ኩሉ ግዜ ኢኻ ትቃለስ። ግን ኣይዕረቕን እዩ። ኩሉ ግዜ ባህርን ባህልን ሲ እንዳተገራጨው እዮም ዝነብሩ። ምክንያቱ ነቲ ባህሪ ክትመልኮ እንድሕር ኮንካ ባህሊ ክህልወካ ኣለዎ ውሽጥኻ። ባህሊ ዘይብሉ ሰብ ምስ ባህሪ ክነብር ኣይክእልን። ትክክል። Thank you። ሕጂ እንታይ ማለት እዩ? ወይ ከዓ ክስታይ ክንብሎ ንኽእል ኢና፣ ሕፅር ዝበለ። ባህሊ ማለት ሲ ዘይዕረቕ ግጭት ኣንጻር ባህሊ፣ ኣንጻር ባህሪ ክንብሎ ንኽእል ኢና። ሕጂ እቲ ግጭት ኣሎ ኩሉ ግዜ። ወዲ ሰብ ትፈልጥ ኢኻ፣ ምስ ሚሊ ዘይተመለሱ ሕቶታት ናይ ነብሱ ክምልስ እዩ ዝነብር። ወላ ንስኻ ሕጂ እዛ ትገብራ ዘለኻ ኢንተርቪው ኣብ ርእስኻ ኣላ እኮ፣ ኩሉ ግዜ ሚሊጎ ዝበሃል ኢንተርቴይንመንት ክገብር እየ ትብል ኢኻ። ነዚ ክትምልስ ግን ብዙሕ ፃዕሪ ኣለካ ትገብሮ ነገር። ምስ ባህርያት ኢኻ ትጋጮ ዘለኻ። ምስ ባህርያት ኢኻ ፊት ንፊት ትቃለስ ዘለኻ። ምስ ባህርያት ኢኻ ትራፀም ዘለኻ። ሓቀይ? ከምኡ ኻ ንሳ ማለት እዩ። ሕጂ ናታ ዓንቶይ ደምፃ ኩልካ ኣብነት ክወስደካ። ሓደ ሰብ ከምዚ ኣብ ካርቱም ነይሩ ንበሎ፣ ወይ ከዓ ኤርትራ ነይሩ ንበሎ። ምስታ ናይ እንስሳ ይኽፈልየልካ ደልየ። ሓደ ሰብ ሲ ኣብዚ ኣሎ ንበሎ እስከ ንሓዝ። ከም ኦፕሽን ንሓዞ እስከ። ከም ኦፕሽን። ናይ ኤርትራ ባህሊ ሒዙ ንስዊዝ እንድሕር ከይዱ፣ ካብ ስዊዝ ከዓ ሓንቲ ላም ንኤርትራ ተመፂኣ ካ ንበል። ሓንቲ ላም ካብ ስዊዝ ካብ ስዊዝ ንኤርትራ ተመፂኣ። ፍልልዮም ይኸደካ። እቲ ካብዚ ካብ ኤርትራ ንስዊዝ ዝኸይድ ዘሎ ግድን ቋንቋ ክፈልጥ ኣለዎ፣ ባህሊ ክፈልጥ ኣለዎ። ኣብ ውሽጢ ባህሊ ዘለዉ ኖርምስ፣ ስነ ምግባር፣ ዲሲፕሊን፣ ኩሎም ነገራት ከማልኦም ክኽእል ኣለዎ። ክመስሎ ክኽእል ኣለዎ ንስዊዝ። ባህልን ልምድን ናይቶም ዓዲ ከጽንዕ ኣለዎ ምስኦም ክነብር። ትክክል። ስለዚ ሰብ ብባህሪ ተወሊዱ ብባህሊ ይነብር ንብል። ብባህሪ ተወሊዱ ብባህሊ ይነብር። ትክክል። እንስሳ ግን ብባህሪ ተወሊዶም ብባህሪ እዮም ዝነብሩ። እታ ላም ካብ ስዊዝ እንድሕር ኣምፂኻያ ንኤርትራ፣ ከረን ውሰዳ፣ መንደፈራ ውሰዳ፣ ኣብ ዝኾነ ውሰዳ፣ እምቦ እምቦ ኢላ ሽዑ ሽዑ ብባህሪ እያ ትለማመድ። ሓቂ እያ፣ ትክክል እያ፣ ትክክል። ጥዑም። ትክክል። እዚ ሓደ ክፋል እዩ። ኣንጻሩ ከዓ ንኺድ ሕጂ ካልእ ኩርናዕ ከዓ ንረኣየሉ እስከ ንባህሊ ማለት ሰብ ርድኢት ክዓቢ ስለ ዝደለኹ እየ ኣነ። ማለት ኣርሲንካ ኣርሲንካ እንዲኻ ተእትወኒ ዘለኻ፣ ጽቡቅ ትውትፈኒ እንዲኻ። እንዲኻ ዘለኻ። እስከ ሃና ንካናዳ ከይዳ ንበላ። ትፈልጥ ኢኻ ምሽ ከምዚ ሰብ ኣብዚ 5 ዓመት ገብር ስፖንሰር ይጽበ፣ ይሰልጦ ኸይድ። ዝበዝሕ ግዜ ኣብታ ኤርፖርት ምስ ኣተወ ገለ ልክዕ ኤርፖርት ይዳቱ። ኤርፖርት እቱ ምስ በለ ኣብታ ኣፍ ደገ ማለት እዩ። ሓወቡኡ ወይ ከዓ ዝወሰዶ ስፖንሰር ዝገበረሉ ሓትኑ ድያ ኣሙኡ ድያ ገለ መለ ጸንሖ። ሕጂ ክሓቁፍ ጥራሕ ይደሊ ተቐዳዲሙ። ናፍቆት ብደገ ኣሎ። ግን እንታይ ኣሎ? በረድ ኣሎ፣ ይፈለጠና ኣሎ። ናፍቆት ኣሎ። ውፅእ ምስ በለ ገጭዎ ሓደ ጎይስ ወዳይ ተኸ። በዛ ዝመጻኹ ክምለስ። ጠጠው ኣብለይ እታ ነፋሪት ጥራሕ ኢሉ። እንታይ ስለ ዝኾነ እዩ? እቲ ናቶም ባህሪ ኣያዝነዋል። ክለምዶ ኣሎ። ክለምዶ ኣሎ እቲ ባህሊ ባህሪ። የድልዮ ንዑ ንኽለምዶ። ስለዚ ካናዳ ምስ ኣተወ ሓደ ሰብ ወይ ኤሮጳ ምስ ኣተወ ሰለስተ ዳብሊው ከጽንዕ ይግደድ። ሰለስተ ዳብሊው። ሰለስተ ዳብሊው ማለት ምናልባሽ ኣብ ጉግል www. ገለ ዝብል ኣሎ ምሽ? ሰለስተ ዳብሊው ከጽንዕ ግደድ እዩ ሰብ። ቀዳመይቲ ዳብሊው ዌዘር እያ። ነዚኣ ተጻዊርዋ ክነብር ኣይክእልን። ኣካል ናታ እያ። ትክክል። ካልአይቲ ባህሪ፣ እታ ካልአይቲ ከጽንዓ ዝግብኦ ዳብሊው፣ እታ ካልአይቲ ወርክ እያ። ትክክል። ስራሕ እውን ክለምድ ኣለዎ። ክለምድ ኣለዎ። ድኸፍአት ሳልሰይቲ ዳብሊው ኣላ። ነዚኣ ተደይክኢልዋ ኣይነብርን እዩ። ውመን። መን ካብ ናብ ኣፍሪካ ይምለስ። ባህሪ እየን እሰን፣ በቃ እሰን ኣካል ናይቲ ባህሪ እየን ኮይነን ዘለዋ። ንዕአን ክትመልኽ ተደይ ክኢልካ፣ ምስአን ክትረዳዳእ፣ ትዋሃድ ተደይ ክኢልካ ኸ? ከመይ ጌርካ ምስዛ ጽብቕቲ እዚኣ ክትነብር? ሰፊፍካ። ወሲድካ ሰለስተ ዳብሊው ከየጽንሐ ካናዳ ክቕመጥ ኣይክእል፣ ኤሮጳ ክቕመጥ ኣይክእል። በቃ ሕጂ ሰለስተ ዳብሊው ክወስድና ኣሎ። በረድ ግን ሕማቕ ነገር ኣይኮነን እኮ። ከመይ? ኣብዚኣ ክትሕዘካ። ይዳ ከመይ ኣሎ ካናዳ፣ ይዳ ከመይ ኣሎ ኤሮጳ ገለ ትብሎም። ዋ፣ ተካል ዓዱ ሲኢልካ እዚ በረድ በቃ ቁሪ ወዲእና፣ በቃ ከምዚ ዶ ገለ መለ ገለ ብልኹም። ምናልባሽ ኣነ ስለ ዘይረኣኽዎ ገለ የወራዘየሎም ገለ ኣይኮንኩን። ከቢድ እዩ። ግን ጸዓዱ ንበረድ ኣብ መዓላ እዮም ኣውዒሎሞ። ኢኖቬሽን፣ ምህዞ ብምሉእ እዚ ነገራት ኣምጺኦሞ ዘለዉ፣ እዚ ኩሉ ምህዞን ፈጠራን ካበይ መጺኡ? ካብ በረድ እዩ መጺኡ። ሚስጢር ሃብቶም ሶም፣ ሚስጢር እዚ ኩሉ ነገር ምዕባሌኦም በረድ እዩ። ከመይ? ጽቡቕ፣ በረድ ይወርድ። ንዑ ክቃለሱ ክብሉ ኣንጻር እቲ ባህሪ ሕጂ ራእዩ ሕጂ። ባህሊ ናቶም ኣብ ዓብዮም ናይ ስራሕ ባህሊ ኣጥርዮም። ኣጥርዮም። ናይ ጥበብ ባህሊ ጥርዮም። ናይ ርቀት ባህሊ ጥርዮም። ፋይናሊ እቲ በረድ ምስ ጠፍአ መሬቶም ትርኩስ እዩ። ዘሪኦም ይበልዑ። ክልተ ሰለስተ ወቕቲ። ንዓና ኸ ስርናይ ካናዳ ሰዱልና። ሰዱልና፣ በረድ ተቐጥቂጦም። በረድ ተቐጥቂጦም። ሓደ ዓርከይ ዘኪርካኒ። ሓደ ዓርከይ ዘኪርካኒ። ኣብ ኣስመራ እዩ። ምስዚኣ ተኣሳስር። ኣቡኡ ሲ ካናዳ ኣሎ፣ ደዊሉሉ። ኣበይ ኣለኻ ደኣ ኢልዎ። ውሕውሎ ድዩ ቀጻሊ? ኣታ ኣባ ኣለና ምስ ጀማዓ ገለ ስኢልና ንዘናጋዕ ኣለና ገለ ኢልዎ። ኣበይ ኣለኻ? ኣነ ጀማዓ ገለ ኣይኮንኩን። ኣበይ ኣለኻ? ኖ፣ ኖ፣ ስኢልና ገለ ሻስ ገለ ንሰቲ ኣለና ምስ ጀማዓ። ኣበይ እሞ ትሰቲ ኣለኻ ሻሂ? ሻስ ኣበይ ትሰቲ ኣለኻ? ዋታ ባባ ኣብቲ ኢንተር ኮንቲኔንታል ኣብኡ። ኢንተር ዋ፣ ዋ ኢንተር እንታይ ክትሰቲ ንስኻ ሻሂ? በቃ ኣትየ በቃ ኣብኡ ምስ ኣዕሩኽተይ ገለ። እንታይ ትሰቲ ኣለኻ? ቀልጥፍ ንገር እንታይ ትሰቲ ኣለኻ? ዋታ ባባ ኣነ ካሊእ ኮንኩን በቃ ማለት ሲ ቁሩብ ጸልሚትኒ እዚ ጉዱ ገለ መለሲ ቁሩብ ሲ ቁሩብ ንፋስ ክወስድ እየ ወፂአ ገለ። እንታይ ትሰቲ ኣለኻ? ኣነ ሕቶይ እንታይ ትሰቲ ኣለኻ? በቃ ምስ ኣዕሩኽተይ ኢላታ ባባ እንታይ እሞ ዊስኪ ሰቲ ኣለኹ ኢለ። ዊስኪ? እወ። ዊስኪ ትሰቲ ኣለኻ? እወ። በረድ ተቐጥቂጠ ደምጻኽዎ ዘንዲ ሲ ኣብ ዊስኪ በረድ ኣእቲኻ ትሰቲ ኣለኻ? እቲ ሰብኣይ ምስቲ ባህሪ እዩ ዝኸይድ ዘሎ። ምስቲ ባህሪ ይኸይድ ኣሎ። ምኽንያቱ ንዑ ነቲ በረድ ክጻወር ክብል ባህሊ ጥርዩ። ባህሊ ጥርዩ። ዘይዕረ ግርጭት ኣንጻር ባህሪ። ካብ ባህሊ ይበሃል። ባህሊ ከዓ ዘይዕረ ግርጭት ኣንጻር ባህሪ። Thank you። ጽቡቕ መግለጺ እዩ። ኣንታ ኣውሎ ከይንብለልኩም፣ ሃንደበት ከኣ ኮይኑ ከይንብለልኩም ኣውሎ። እቲ ገዛኹም እኳ ድምቕምቕ ኢሉ ኣሎ። ኣብ ገለ ኩርናዕ ናይ ክፋል ናይቲ ዘለኹሞ ይግምግም ኣነ ይህሉ ኸውን ፋርኔሎ፣ ሻሕሻሕትኡ ይስማዕ ብኒቑሎ። ኣብ መንጎኹም ከኣ ክልተ ወይ ሓንቲ ትህሉ ኩሕሎ። ሓንቲ ወይ ክልተ ትህሉ ኩሕሎ። ነዚ ቃለ መጠየቅኩም እሞ እንታይ ኢና ክንብሎ? ሓታታይ እንተለኻ ሕቶኻ ኣዋሕልሎ። ኣንታ ሓታታይ ሓቲትካ ኸኣ ኣሎ። ኣዳራሽኩምስ ፍሕፉሕ ይብል ኣሎ። ብኣርባዕተ ወይ ብሰለስተ ኣንፈት ካሜራ ዝተተኽሎ። ኣንታ ንገሊኡስ እኮ ብሬን ምመሰሎ፣ ንገሊኡ ደሽካ ምመሰሎ፣ ምሃደመ ኸኣ እግሩ ናብ ዘበሎ። እንተ ንጆሲ ግን ቅጭጭ እኳ ይብሎ። ሕራይ ስነ ጥበባዊ ወዲ ሸዋ፣ ክሳብ ሕጂ ምስ ወዲ ሸዋ ኢና ነዕልል ዘለና። ንዮሴፍ ተስፋይ ናፊቕካዮ ዲኻ? ክንምለሶ ኢና። ሓደ ነገር ክነግረኪ ሕጂ ከማን፣ ምስ ብዙሓት ኣርቲስት ዘይተሰማምዐኒ፣ ምስ ብዙሓት ሰባት ዘይተሰማምዐኒ ነገር ኣላ ኣብዛ ሕቶኺ። ሶሪ ሃኒ፣ እዚኣ ሰትያ። እዛ ስነ ጥበባዊ ትብል ግደፍለይ። ኣነ ስነ ጥበባዊ ኣይኮንኩን። ካብ ስነ ጥበባዊ ወዲ ሸዋ ትብለኒስ፣ ኣነ ተሳታፊ ስነ ጥበብ ኣብ ኤርትራ እየ ነይረ። ከመይ? ፐርፌክት ኣይነበሩ፣ ፐርፌክሽን ናተይ ኣይበጻሕኩዎን። ንስነ ጥበባዊ ከብል ነገር ዘኽእል ሲ ኣይበቃዕኩዎን ነይረ። ሕጂ ዓውዲ እዩ እኮ በቃ። ሳጓ ኣይኮንካን ስኢልካ ሓንቲ ፊልም መጺኻ ሰሪሕካ ወይ ኣብ መሰልሰል ክልተ ግዜ ተራኢኻ ኣብ ኤሪ ቲቪ ገለ መለ ተጠቂዕካ ትኸይድ ገለ ከምኡ ኣይኮነን። ሶ ኣነ ገና ኣርቲስት ውሑዳት እየን፣ ዝጠቕማ ገለ ኣይኮናን። ከምዚ ውሑዳት ስራሓት ገለ እየ ሰሪሐ። That's why ከምዚ ካብዚኣ ንኔው ተሓትኒ ሕቶስ ይቕሬታ ግበረለይ። ተሳታፊ ስነ ጥበብ ኣብ ኤርትራ እንተትብልኒ ደስ ምበለኒ። ግን ብዙሕ ኣርባዕተ ድርሰታት ጥራይ ናትካ ኣለዋኻ። ብዙሕ ተዋሳኣይ ኮይንካ ሰሪሕካ ኢኻ። ሕጅስ ብኸመይ እቲ ክስታይ ኣነስ ኣይተብሎ እቲ ናትካ ፍርያት። ተዋሳኣይ ማለት እዩ። ተዋሳኣይ ማለት እኮ ምን ይበለ ማለት እዩ? ከመይ? ትበል። እቲ ፅቡቕ ደብዕ፣ እቲ ፅቡቕ ድዋሳእ እሱ እዩ እኮ ሚኒዋለ። ትፈልጥ ዲኻ ተዋሳኢ ከመይ ዓይነት ላይፍ ነይሩ? ልክዕ ከምዚ ናይ ሚኒዋለ ላይፍ እዩ። ፃዕራን እዩ፣ ድኹ ይደክም፣ ሓደ ጎፅ ጎፅ እዩ ዝብል፣ ትንፋስ እዩ ድሞልቕ፣ በተን ክዳውንቲ እዩ ዝሰርሕ። ብክዳውንትና ኢና ንሰርሕ ነርና ንሕና። ብክዳውንትና ትፈልጥ ዲኻ? ብኡ ጌርና ፊልም ንሰርሕ፣ ብኡ ጌርና ካብ ጎደና ሓርነት ንዛወር። ቾኮቬራ ትብል ማልያ ነራቶ ደይርስዓ ናይ ታንታ ንዓርከይ። ኣብዚ ማልያ ጌራቶ ከተማ ፃዕዳ ማልያ ጌራ ቾኬ ገለ ብልዎ። ብኡ ኢና ንሰርሕ ነርና፣ ብኸምኡ ኢና ኸ ንምለስ። ሕጂ ምስትንዓቕ ኣይኮነን። ተዋሳኣይ ማለት ሕጂ ከማን ሚኒዋለ ማለት እዩ። ኢንጂነራት ኣለዎ፣ ዳይሬክተር፣ ደራሲ። ምናልባሽ ተነፊዐ ከዓ እኮ ኢንጂነር ኸውን እዩ፣ ዳይሬክተር ገለ ኸውን እዩ። ይወስኸላ። ሕጂ እዚ ላይፍ እዚ ሒዝካ መፂኻ ኩርናዕ ግን ኣለዎ። ንምንታይ ይኾን ኢለካ፣ ተሳታፊ ስነ ጥበብ ከም ዝነበርኩ ከረድአኪ፣ ኣብ ዓድና ሓደ ፀገም ነይርና ንሕና፣ ኣብ ካልእ ዓለም ዘየለ ማለት እዩ። ሕጂ ነብስና ክንመስል ኣለና። ሓደ ሰብ ናይ ፍቕሪ ፊልም ዝፅሕፍ ተኮይኑ ናይ ፍቕሪ ፊልም ጥራሕ ክፅሕፍ ዘለዎ። ናይ ኩናት ፊልም ዝፅሕፍ ተኮይኑ ናይ ኩናት ፊልም ዝፅሕፍ፣ ናይ ሳይኮሎጂ ፊልም ዝፅሕፍ ተኮይኑ ናይ ሳይኮሎጂ ፊልም፣ ካልእ ዓይነት ፊልም ዝፅሕፍ ተኮይኑ ነናቱ ኩርናዕ። ናይ ያታ ከምኡ። ናትና ተስተውዒልካ ካባይ ጀምር። ናይ ያታ ክሰርሕ ፀኒሐ ኮምቢሻቶ ኢለ ናይ ዕዋላ ሰርሕ፣ ፅኒሕ ኢለ ናይ ፍቕሪ ሰርሕ፣ ፅኒሕ ኢለ ኮሜዲ ሰርሕ። እዚ ራህዋ ቀለማት እዩ፣ ሕውስዋስ። ሕጂ ኩርናዕና ስጋብ ሓደ ሒዝና ጀሚርና ኣብኡ ዘየድማዕና፣ ኣነ ስነ ጥበባዊ እየ ክብል ንነብሰይ ኣየፍቅደላን እየ። ካልእ ሰብ ድላይ ክብላ ክእል እዩ ነብሱ። ኣነ ግን ተሳታፊ ስነ ጥበብ ኣብ ኤርትራ እየ ነይረ። በርያት ክትኮን ተስፋ። እሺ፣ ተሳታፊ ስነ ጥበብ ኣብ ኤርትራ። ሕጂ ካብ ሓንቲ ጭው ዝበለት ናይ ባህላዊ ፊልምኻ ናብ ሓንቲ ጭው ዝበለት ናይ ከተማ ፊልም ከስግረካ። እታ ፊልም ፊልም ኮምሽታቶ እያ። ሕጂ ብመጀመርታ ኮምሽታቶ ክንብል ከለና እንታይ ማለት እዩ? ኣንተወይ ትንክፍ ኣቢልና ነርና። ሕጂ ካበይ እዩ ዛዕባ ናይታ ፊልም መበገሲታ ነገርን ብምንታይ ኢኻ ኮምሽታቶ ኢልካ?